መን ይናበራ ነይሩ? እቲ ናይ ጂኦግራፊ ነገር በርዱ መዲና ሙነወራ ብደቡብን ሰሜንን ምዕራብ፣ ምብራቕ እንታይ ይርከብ ነይሩ? ከምኡ እውን እንታይ እቲ ብጣዕሚ ፍሉጥ ዝኾነ ቦታ ክንፈልጦ ዝግብኣና? ብተወሳኺ ድማ መስጊዶም ሰይድና ሙሓመድ ሰለላሁ ዐለይሂ ወሰለም ኣበይ ኣስሪሖሞ? መጀመርያ ክኣትዉ እንከለዉ እንታይ ገይሮም? ወመስጊድ ቁባእ ኣበይ ተሰሪሑ? መስጊድ ኣልቅብለተይን ዝበሃል እውን ኣበይ ተሰሪሑ? መጀመርያ ክኣትዉ እንከለዉ ሰይድና ሙሓመድ ሰለላሁ ዐለይሂ ወሰለም እቲ ያዕኒ ከም ጋሻ ኮይኖም ዝተቐበልዎም ንሰይድና ሙሓመድ ሰለላሁ ዐለይሂ ወሰለም መን እዮም? ወኸመይ ገይሮም ከኣ እናበሩ ነይሮም? ሎማዓንቲ ኢንሻኣላህ ብዛዕባ እዚታት ክንዛረብ ኢና። ንረቢ ስብሓን ወተዓላ ንልምን ስራሕ እዚ ኻልሰን ወጅሂል ከሪም ንክኸውን፣ ከምኡ እውን ንረቢ ስብሓን ወተዓላ ንልምን ደጋጊምና ንየውም ኣልቅያማ ምስ ሰይድና ሙሓመድ ሰለላሁ ዐለይሂ ወሰለም ስፍራና ክኸውን፣ ብኦም ክንሕጎስ፣ በቲ ጉርብትና ናቶም ክንምታዕ ረቢ ስብሓን ወተዓላ ይከኣሎ እዩ። ادعوني أستجب لكم ኢልና። ባር ክቡራት ሰማዕትና፣ እዚኣ ትሪእዋ ዘለኹም እዚኣ ካሪጣ ብዛዕባ ናይ መዲና ሙነወራ ትዛረብ። ለካ ኣሎ እዚ المدينة وقت الهجرة። ያዕኒ መዲና ሙነወራ ሲ ክኣትዋ እንከለዉ ሰይድና መሓመድ ዓለይሂ ሰላቱ ወሰላም ከመይ ነይራ? ጠብዓን መዲና ኣይኮነትን ሽማ ነይራ፣ የስሪብ ይብልዋ ነይሮም። የስሪብ ይብልዋ ነይሮም። ብድሕሪኡ ጠብዓን ኣልመዲና ኣልሙነወራ ተባሂላ፣ ወጠይባ ወጣባ ተባሂላ። እዚ እዩ መጀመርያ ክንዛረብ እንከለና ብዛዕባ ናይ መዲና ሙነወራ፣ ንህልኩም ብሰለስተ ወገን፣ ብወገን ምብራቕ፣ ብወገን ምዕራብ፣ ወብወገን ደቡብ። እዚታት ሓራ ይበሃል። ሓራ እንታይ ማለት እዩ? ሓራ ማለት ክቡራት ሰማዕትና፣ ያዕኒ ጸሊም እምኒ፣ ጸሊም እምኒ፣ መካይን ክሓልፈኦ ዘይክእላ፣ ኣፍራስ ክሓልፈኦ ዘይክእሉ፣ ወተኣሽሙ ዘይከኣል፣ እዚታት ሓራ ይበሃል። ወመዲና ሙነወራ በዘን ሰለስተ ቦታ፣ ሓራ ክበሃል እንከሎ፣ እዘን ሰለስተ ቦታ እዚኣተን፣ ብዕለት ቅድሚ እስልምና ብ5000 ቡርካን ምስ ተተኮሰ፣ ኣብዚ ቦታ እዚ ፈሲሱ ማለት እዩ። እቲ እማን ኣሳሰን ሓዊ እዩ ነይሩ፣ ብድሕራይ ናብ እማን ተቐይሩ። ስለዚ ረቢ ስብሓን ወተዓላ ንመዲና ሙነወራ በዘን ሰለስተ ቦታ እዚኣተን ሓልይዋ ማለት እዩ። በዚ ቡርካን፣ በዚ እማን፣ ሒጃራ፣ ሒጃረት ኣልሓራ ዝብልዋ እማን ማለት እዩ። ተወሳኺ ድማ ብወገን ሰሜን ጀበል ኡሑድ፣ ጎቦ ኡሑድ ተባሃለ ይርከብ። እዚ ጎቦ እዚ ሰይድና መሓመድ ሰለላሁ ዐለይሂ ወሰለም ኢሎምና፣ أحد جبل من جبال الجنة፣ ወኢሎምና ኸዓ أحد جبل يحبنا ونحبه፣ يحبنا ونحبه። ወቲ ዝገርመካ ኸዓ እቲ ጎቦታት ይፈቱ ከም ምዃኑ ወይጸልእ ከም ምዃኑ፣ ያው ከማን መሬት ትፈቱ ትጸልእ፣ ሰማይ እውን ትፈቱ ትጸልእ። ሳሊሕን ተሞይቶም ሰማይ ትበኪ፣ መሬት ትበኪ። ሙጅሪሚን ድሕሪ ሞይቶም ሰማይ ትሕጎስ፣ መሬት ትሕጎስ። ርኢኹም? ፈሰይድና መሓመድ ዓለይሂ ሰላቱ ሰላም ኣብ ልዕሊ ጀበል ኡሑድ ምስ ደየቡ፣ ንሶም ምስ ኣቡበክር ወዑመር ወዑስማን ምንኩቱር ታሕጓስ፣ ክቡራት ሰማዕትና፣ ምንኩቱር ታሕጓስ እዚ ጎቦ እዚ ነቕ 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 ኢሉ። ምንኩቱር ታሕጓስ ነቕ ነቕ። ፈሰይድና መሓመድ ዓለይሂ ሰላቱ ሰላም ኢሎሞ፣ اثبت أحد فإنما عليك نبي وصديق وشهيدان. وإنما عليك نبي هو سيدنا محمد صلى الله عليه وسلم، وصديق وهو أبو بكر الصديق، وشهيدان ንሳቶም ከኣ ዑመር ብን ኸጣብ ወዑስማን ብን ዓፋን ሸሂዳን እንድዮም። ፈተመልከት ኣብዚ ቦታ እዚ ምስ ደየቡ በዓል ሰይድና መሓመድ ሰለላሁ ዐለይሂ ወሰለም እዚ ጎቦ እዚ ኢልካ ተሓጒሱ ማለት እዩ። وجبل من جبال الجنة እዩ ከዓኒ። من جبال الجنة እዚ ጎቦ እዚ ኣብ የውም ኣልቅያማ ኣብ ጀና ክኸውን እዩ ስፍርኡ፣ ወቦትኡ ፍሉጥ እዩ ኣብ ጀና፣ ከምቲ ዝበሉና ሰይድና ሙሓመድ ሰለላሁ ዐለይሂ ወሰለም። እዚ ኸኣ ብወገን ሰሜን፣ ሰሜን። ብወገን ደቡብ ጀበል ዓይር። ጀበል ዓይር ዝበሃል እዚ ጎቦ እዚ ኸኣ في بعض السنن ኢልካ ዓይር جبل من جبال النار، نسأل الله العافية والسلامة። እዚ ሓዲስ ضعف ኣለዎ። ላኪን እዚ ጎቦ እዚ جبل ዓይር من جبل من جبال النار، نسأل الله العافية والسلامة። ፈተመልከት መዲና ሙነወራ ብሓደ ወገን جبل من جبال الجنة ወብሓደ ወገን ከኣኒ جبل من جبال النار፣ ረቢ ስብሓነ ወተዓላ ከቢብዋ። ወኢልካ ድማ المدينة حرم من عير إلى ثور። ጀበል ሶር ኣብዚ ኣይረኣየናን ዘሎ፣ ብድሕሪ መዲና፣ ብድሕሪ ጀበል ኡሑድ ኣብዚታት ቦታ ያኒ፣ ጀበል ሶር ዝበሃል ኣሎ። ጀበል ሶር እዚ ከየጋግየኩም፣ እቲ ኣብ መካ ዘሎ ከይመስለኩም፣ እዚ ኣብ መዲና እዩ። እዚ ከኣኒ እዚ ጎቦ እዚ ተሪኢኻዮ ብድሕሪቱ እንድሕር መጺእካ፣ ከኣኑ ስብሓንላህ ከምዚ ብዕራይ ኣንበርኪኹ ዘሎ ከምኡ ኮይኑ ይረኣይ። لذلك ሶር ኢሎሞ። ብዕራይ ሶር እንድዩ። ኣንስተይቲ ብዕራይ ድማ ላም ትበሃል። ሓቀይ ዶ? ኣነ ኣብ ትግርኛ ሕፅረት ኣለኒ፣ ሳምሑኒ ያ ጀማዓ። لذلك ኢልካ جبل المدينة حرم من عير إلى ثور። ሓረም እንታይ ማለት እዩ? ያኒ ሙቀደስ። ቦታ እዚ ሙቀደስ፣ ከም ድላይካ ማዕስያ ክትገብር ኣይትኽእልን ኢኻ። نسأل الله العافية والسلامة። ከም ድላይካ እውን ክትሃድን ኣይትኽእልን ኢኻ። ከምቲ ሰይድና እብራሂም ንመካ ሓረም ዝገበራ፣ መዲና ሙነወራ ድማ فإني أحرمها كما حرم إبراهيم مكة ኢልካ። المدينة حرم من عير إلى ثور، من أحدث فيها حدثا أو آوى محدثا فعليه لعنة الله والملائكة والناس أجمعين، لا يختلى خلاها ولا يعتضد شوكها، أو كما قال سيدنا محمد። ያኒ ኣብዚ ዘሎ ኣእማን ከም ድላይካ ክትበትኽ ኣይግብኣካን እዩ። ኣብዚ ዘሎ ቦታ ክትሃድን ኣይግብኣካን እዩ። እዚ ሕዱድ እዚ፣ ክቡራት ሰማዕትና፣ ካብ ጀበል ዓይር ክሳዕ ጀበል ሶር 25 ኪሎ ሜትር እዩ። ሕጂ ኢልካ ሰይድና መሓመድ ዓለይሂ ሰላቱ ወሰላም ብዙ ቦታ እዚ ልክዕ ምስ ነገሩና፣ ላኪን ብሰሜን፣ ዓፍወን፣ ብምብራቕን ምዕራብን ኣይነገሩናን ሰይድና መሓመድ ሰለላሁ ዐለይሂ ወሰለም። ሕጂ ሰሓባ ኩሉ ሻዕ ይብሉ ما بين لابتيها፣ እዚ እቲ ላባ፣ ላባ ሓራ ማለት እዩ። ያኒ እቲ ሰብኣይ ምስ በለ፣ ኣብቲ ቅሳ ናይቲ ሰብኣይ፣ ብዛዕባ ናይ ካባይ ዝደኪ ሰብኣይሲ የለን። ኣብ መንጎ ክልተ ላባ፣ ኣብ መንጎ ክልተ ላባ ስለ ትርከብ፣ እዚ እቲ ላባ ሓራ ማለት እዩ። እዚ ከዓ ሓራ ማለት እዩ። ኣብ መንጎ እዘን ክልተ ላባ እዚኣተን ካባይ ዝደኪ ሰብኣይሲ የለን። ሕራይ ኢሎሞ ሰይድና መሓመድ፣ እምበኣር እንካ እዚ ተምሪ እዚ ንስኻን ሰበይትኻን ብልዓዮ ኢሎሞ። ወይ ንሱ ሙንከር እዩ ዘሎ ኣብ መካ፣ ኣብ መዲና ሙነወራ ትዝከሩ ተኾንኩም፣ እቲ ሰብኣይ ንሰበይቱ ዝተጋሰሳ ኣብ ጸይሙ እንከሎ፣ ንምንታይ ከምዚ ጌርካ ምስ በልዎ፣ ወላሂ ኣስሒታትኒ ያ ረሱለላህ ኢልዎም፣ እምበኣር እንካ እዚ ንነብስኻ ብልዓዮ። ሕጂ ما بين لابتيها ኢልካ፣ እዚ እቲ ላባ። እሞ ሕጂ ላባ ከዓ እዚ ቀረባ እዩ። ፈዑለማ ኢሎም፣ ኢዘን ሰይድና መሓመድ ካብ عير إلى ثور ካብ ነገሩና፣ وما بين لابتيها ስቕ ካብ በሉ ኢሎም፣ እምበኣር መዲና في دائرة قطرها 25 ኪሎ እዩ እቲ ሓረም ኢልካ። እንታይ ማለት ዘረባ እዚ? ያኒ 25 ኪሎ ሜትር፣ ብ25 ኪሎ ሜትር መዲና ሓራም እያ። ክትቀርብ የብልካን፣ ተኣሽሙ። ኣብዚ ነገር እዚ ሕማቕ ክትገብር የብልካን። والمدينة ኢልካ፣ ያኒ يأرز الإيمان إلى المدينة كما تأرز الحية إلى جحرها። ያኒ ኩሉ ሻዕ መዲና ሙነወራ ማህማ ሕማቓት መንግስታት መጺኦማ፣ ማህማ ሕማቓት ሓለፍቲ መጺኦማ፣ መዲና ሙነወራ ኩሉ ሻዕ በዓልቲ ኢማን ኮይና እያ ትርከብ። ويكفي شرف أن سيدنا محمد صلى الله عليه وسلم ኣብኣ ተቐቢሮም ኣለዉ። لذلك رب العالمين سبحانه وتعالى ክሳዕ يوم القيامة ክሕልዋ እዩ بلا شك ولا ريب። እዚ ኸማን ክመጽእ እንከሎ ደጃል ኣልኣዕወር ኣይክእልን እዩ ንመዲና ሙነወራ ክኣቱ። መዲና ሙነወራ በቲ እዋን እቲ ሸውዓተ መዓጹ ክገብረላ እዩ ረቢ ስብሓነሁ ወተዓላ። መን እዩ እዚ መራሒ ከምዚ ዝገብር? ኣላሁ ኣዕለም። ላኪን ኣብ ኣሓዲስ ዘኪሮም ሸውዓተ መዓጹ ይግበረላ መዲና ሙነወራ፣ ወሱር ከዓ ግበረላ። ሕጂ ክኣቱ እንከሎ ደጃል ኣዕወር ክመፅእ እንከሎ መዓልቲ ጠብዓን ኣብ መንጢቀት ጁርፍ ዝበሃል ኣብኡ የዕርፍ። ዓላ ጀበል ዙረይብ ኢልካ። እዚ መንጢቀት ጁርፍ ብወገን ሰሜን ናይ መዲና ሙነወራ በዚ ትመፂእካ ክትከይድ ከለኻ ላዕሊ ክትበፅሕ ከለኻ ጁርፍ ዝበሃል ቦታ ኣሎ። ኣብኡ ደጃል ኣዕወር ምስ ሰዓብቱ ኣብኡ የዕርፍ። ሕጂ ክኣቱ ኣይክእልን እዩ፣ ንኣኑ መዲና ሙነወራ ረብል ዓለሚን ስብሓነ ወተዓላ ብመላኢካ ኣካቢብዋ ኣሎ። ምዚ ኩሉ ሓይሉ፣ ምዚ ኩሉ ሰራዊቱ፣ ምዚ ኩሉ ቁዋ ናቱ መዲና ክኣቱ ኣይክእልን እዩ፣ ረብል ዓለሚን ስለ ደየፍቀደሉ። እዚ ከዓ የረጋግፀና ደጃል ኣዕወር ረብል ዓለሚን ኣይኮነን። ኣበደን። ደጃል ኣዕወር ፊትና እዩ። ወሰይድና መሓመድ ነጊሮምና ነዚ ፊትና እዚ ሙሉእ ዕድሜና ኣዑዙ ቢላሂ ኣብ ሰላትና ዱዓ ክንገብር፣ اللهم إني أعوذ بك من فتنة القبر وفتنة المسيح الدجال، فتنة المسيح الدجال ኢልና ዱዓ ንገብር። ሕጂ መዲና ሙነወራ ደጃል ኣዕወር ኣይኣትዋን እዩ በፍጹም፣ በፍጹም። ኣብ ጀበል ዙረይብ ምስ ዓረበ ሓደ ካብ ኣህለ መዲና ሙነወራ፣ ኣላሁ ኣዕለም መን እዩ ሰብኣይ እዚ። እዚ ከዓ የረድኣካ ንዳዕዋ ወሳሕዋ ናይ መዲና ሙነወራ ኣይውዳእን እዩ። በቲ እዋን እቲ ሕጂ ሰብ እንዳበልዎ እንከለዉ ኣይትውፃእ፣ ናብ ደጃል ኣዕወር ኣይትኺድ፣ ኣብዚ እዩ ዝርከብ ደጃል ኣዕወር። ኣታ ሰብኣይ ኣይትውፃእ፣ ክቐትለካ እዩ፣ ክሓርደካ እዩ ሰብ እንዳበልዎ፣ ወላሂ ክኸዶ ወክብሎ እየ፣ ንስኻ ደጃል ኣዕወር ኢኻ ዝነገሩና ሰይድና መሓመድ ዓለይሂ ሰላቱ ወሰላም፣ ንስኻስ ረበል ዓለሚን ኣይኮንካን እብሎ። እዚ ሓደ ምን ኣህለ መዲና ኣልሙነወራ እዩ ኢልካ ይወፅእ። ምስ ወፀ ደጃል ኣዕወር ይረኽቦ፣ ክኣቱ ኣይክእል እዩ። ጠብዓን ደጃል ኣዕወር ከም ዝበልናኩም ይረኽቦ ኣብ ጀበል ዙረይብ። የሬት ያኒ ፍርሳ ተተረኺቡ መዲና ክንከይድ መርኣኹኩም ነይረ። እዚ ጀበል እዚ ኣብ ማእከል መዛርዕ ናይ ጁርፍ። ወላሂ ብዙሕ ሰብ ኣይፈልጦን እዩ እዚ ቦታ እዚ። መሻይኽና እዮም ሒዞምና ከይዶም ኣረዲኦምና እዚ ቦታ እዚ እምበረይ፣ ንሕና እውን ወላ ብበውሰላ ጌርና ኣይመረኸብናዮን። ጀበል ዙረይብ፣ ስብሓንላህ። ዙረይብ እንታይ ማለት እዩ? ንእሽተይ ጎቦ። ወዚ ጎቦ ድማ ገርመካ እዩ። ምስ ከድና ምስ ረኣናዮ ኣየድልየካን እዩ ክትሓኽሮ ኣስለን። ያኒ ቁሩብ ክብ ዝበለ ተኣሽሙ እዩ። ላኪን ጎቦ ከም ምዃኑ ከዓ ረኣይ። ከምታ ዝበልዋ ሰይድና መሓመድ ኣብ ጀበል ዙረይብ ፊ መንጢቀት ኣልጁርፍ ርኢኻ፣ ጀበል ዙረይብ ተባሃለ፣ ኣብኡ ከይድና ረኺብናዮ፣ ጠጠው ኢልና። ሕጂ እዚ ሰብኣይ እዚ ኣብኡ ይኸይድ ይብሎ፣ መን ኢኻ ንስኻ? መን ኢኻ? ኣነ ሓደ ካብ ኣህል መዲና እየ። ንስኻ ኸ? ንስኻ ደጃል ኣዕወር ይብሎ። ዳሕራይ ይብሎም ንብጾቱ፣ ርኢኹም ዶ ሰብኣይ እዚ እንድሕር ኣነ ቀቲለዮ ወኣተሲአዮ፣ ትኣምኑ ዶ ብኣይ ጎይታ ከም ምዃንኩ ይብሎም። ይብልዎ፣ ወንኣምን። ኣማ እቲ ሰብኣይ ይብሎ፣ ኣበደን ንስኻ ኣደጃል ኣዕወር ኢኻ። ሕጂ ሴፍ ገይሩ ግብ የብሎ፣ ኣብ ክልተ መቕሎ ይመውት ሰብኣይ። ዳሕራይ ብኣምሪላህ ስብሓን ወተዓላ ተስእ ይብሎ ይትስእ፣ ተስእ ይብሎ ይትስእ። ርኢኻ፣ ምስ ተስአ እቲ ሰብኣይ ፍሽኽ ኢሉ ይስሕቕ፣ ፍሽኽ ኢሉ ይስሕቕ። ሕራይ ስብሓንላህ ይብሎ፣ ኣሃ መን ኢኻ? ኣነ መን እየ ይብሎ። ስኻ እወ ኣደጃል ኣልኣዕወር ኢኻ። ኣጸቢቐ ኣነ ኢማን ገይረ ተረጋጊጸ ንስኻ ኣደጃል ኣልኣዕወር ከም ምዃንካ። ሕጂ ዑለማ ኢሎም እቲ ፍሽኽ ዘበሎስ ነገርሲ እንታይ እዩ? እዚ ሰብኣይስ ንምንታይ እዚ እንዳቐተሎ እንከሎ ደጃል ኣልኣዕወር ፍሽኽ ኢሉ? ኢሎምኻ ለኣኑ ንሱ ከም ምዃኑ እዚ ሙእምን እዚ ሰይድና መሓመድ ዝዘከሩሉ ዝመስከሩሉ ቅድሚ 1445 ዓመት ንሱ ከም ምዃኑ ዝዘከሩሉ ንሱ እዩ ኣሐጉስዎ ኢልካ። ኣነ እምበኣር እዚ ሙእምን እዚ ድመስከሩለይ ሰይድና መሓመድ ኢሉ እሱ እዩ ኣሐጉስዎ። ዳሕራይ ደጃል ኣልኣዕወር ይብሎ እምበኣር ኣብ ሓዊ ጀሃነም ክድርብየካ እዩ። ላ ካልኣይ ግዜ እምበረይ ብሴፍ ገይሩ ክቆርሶ ጠሊ እታ ክሳዱ ረበል ዓለሚን ስብሓን ወተዓላ እዛ ክሳድ እዚኣ ንሓስ ይቕይራ ኢልካ። ንሓስ፣ ንሓስ ፈልጥዎኹም ሓደ ካብ ኖዕ ምን ኣንዋዕ ኣልሓዲድ እዩ። ንሓስ ይቕይራ ክቡር ጎይታ ውድላይ ይረብር ክቡር ጎይታ ስብሓን ወተዓላ። ደይ ነብስና ካብ መሬት እዩ። መሬት ኣብ ነብስና ሓፂን ኣሎ ይብሉ ዑለማ። ነብስና እውን ንሓስ ክህልው ይኽእል እዩ ብንስባ ሙዓየና። ሕጂ ረበል ዓለሚን ነዚ ቦታ እዚ ብሴፍ ገይሩ ክቆርፆ እንከሎ ነዚ ሰብኣይ ክን ይብል ክቆርፆ ይክእልን። ኣብ ቅድሚ እቶም ብፀቱ ይፈልጥዎ እዮም እሱ ከዛብ ከም ምዃኑ ኣደጃል ኣልኣዕወር ኢልካ። ደጃል ከዛብ ማለት እዩ። ሕጂ ክብ ከብሎ ከሎ ክን ይብል ክቆሎ ኣይክእልን። እዛ ክሳድ እዚኣ ሲ ተኣሽሙ ሓፂን ትኸውን፣ ነሓስ ሓፂን። ግን ሕጂ እምበኣር ካብ ኣበይ ከምዚ ገይሩ ጉድጓድ ኣላቶ ሓዊ ጀሃነም፣ ክትሪኣ ሓዊ ጀሃነም ትመስል። ንሳ ኢሎም ሰይድና መሓመድ ጀና እያ። እታ ጀና ናቱ ድማ ንክትሪኣ ጀና ትመስል፣ ላኪን ሓዊ ጀሃነም እያ። ነስኣል ላህ ኣልዓፍያ ወሰላም። ወደላዩ ክቡር ጎይታ ገብር። ሕጂ ሓፍ ኣቢሉ ድርቢ ምስ ኣበሉ ሓዊ ጀሃነም ጀና ኣቱ ባገሩ ንየውም ኣልቅያማ ኣብ ጀና ሰዒድ ይኸውን ሰብኣይ። እምበኣር እዚ እዩ እቲ ዘዛርበና ዘሎ። ዓይሩን ኢላ ቶር፣ እዚ ሓረም ኣልመዲና ሙነወራ፣ ወ25 ኪሎ ሜትር ከዓኒ ከምዚ እዩ ነይሩ ንብለኩም። ወመንጠቀት ኣልጅሩፍ ብዓ ተዛረዲና። ፅቡቕ። ሕጂ እዚ ጅغራፍየን ከምዚ ክኸውን ከሎ፣ ጠብዓን ንህልካ እዚ ከዓ ጀበል ሰልዕ። እዚ ጀበል ሰልዕ ብጣዕሚ ያኒ ይዛረብ ተትኸውን፣ እንታይ ርኢኻ ኣብ ግዜ ገዝወት ኣልኣሕዛብ? ገዝወት ኣልኣሕዛብ፣ ያኒ ገዝወት ኣልኸንደቅ ከዓ በሃል። እዚ ጎቦ እዚ ኩሉ ተገበረ ኣብቲ እዋን እቲ ርእይዎ እዩ። እዚ ጎቦ እዚ ጀበል ሰልዕ። ጀበል ሰልዕ ጥቕኡ ከዓ ሰንያት ልወዳዕ ክነግረኩም ኢና እንሻ ኣላህ። ብዛዕባ ናይ ሰንያት ልወዳዕ የሬት እዚታት ተርጉምና እንሻ ኣላህ። በዓል ሓውና ኣደምሱ እንሻ ኣላህ ትርጉሙና ብትግርኛ ኣፀቢቑ ምእንትን ወሰብ ክመሃር ናይ ሲረት ሰይድና ሙሓመድ ሰለላሁ ዐለይሂ ወሰለም። ኣስላምን ክስታንን ክንመሃር እዩ ዝግብኣና ሲረት ሰይድና ሙሓመድ ሰለላሁ ዐለይሂ ወሰለም። ክቡራት ሰማዕትና፣ እዚ ጎቦ እዚ ኢልካ ጀበል ሰልዕ ብዛዕባ ናይ ኣልኸንደቅ፣ ኸንደቅ ኣብዚ እዩ ነይሩ። ኸንደቅ እንታይ ማለት እዩ ክንነግረኩም ኢና እንሻ ኣላህ ብዛዕባኡ። ኸንደቅ፣ እዚ ኸንደቅ እዚ ሰሓባ ብግዜ ኣልኣሕዛብ በዓል ኩፋር ቁረይሽ 10,000 ወተሃደር ሒዞም ምስ መፁ ኣብዚ ቦታ እዚ ንሰይድና ሙሓመድ ሰለላሁ ዐለይሂ ወሰለም ኣትዮም ክሃስይዎ ይሓስቡ ነይሮም። ሕጂ ሰይድና መሓመድ ዓለይሂ ሰላቱ ወሰላም ንበዓል ሰሓባ ምስ ኣማኸሮም፣ ሰሓባ፣ ሰልማን ኣልፋርሲ ኢልዎ፣ ንሕናሲ ኣብ ፋርስ እንከለና ድሕር ሰብ ፈሪሕና ጉድጓድ ነዊሕ ንኹዖት ነርና። ፈሰይድና መሓመድ ካብ ጀበል ኡሑድ ኣትሒዞም ክሳዕ ጀበል ድወይኽል ዝበሃል፣ እዚ ጀበል እዚ ኣብ ሻርዕ ሱልጣና ኢኻ ትረኽቦ። ሕጂ ሸለላት ገይሮምሉ ኣለዉ። መዲና እንድሕር ከይድካ ኣይናይ ሻርዕ ሱልጣና ኢልካ ሕተት። ኣብዚ ጀበል ድወይኽል፣ ካብ ጀበል ድወይኽል ኣትሒዝካ ክሳዕ ጀበል ኡሑድ ነዊሕ ዝኾነ መስመር ጉድጓድ ሰሓባ ሰሪሖም። ክሰርሕዎ እንከለዉ መዓልቲ መን ነይሩ? ጀበል ሰልዕ። እዚ ጎቦ እዚ ሕጂ ኣልመሳጅድ ሰብዓ ገይሮምሉ ዘለዉ ኣብኡ ቦታቲ። እዚ ጎቦ እዚ ተናሓቶ እንታይ ርኢኻ? ብዘበን ሰይድና መሓመድ ክንደይ ነገር ነገረና ነይሩ። ካብ መዲና ሙነወራ ሓዋሊ ያኒ 3 ኪሎ፣ 4 ኪሎ ይርሕቕ ካብ መስጊድ ኣነበዊ፣ ካብ መስጊድ ኣነበዊ። ጀበል ድወይኽል እዚ ነጊርናኩም ኢና። ካልእ እንታይ ኣሎ ዘይነገርናኩም? እዚታት ነይሩ። ዓላ ኩሊ ሓል ኣብዚ ድማ ጀበል ጁማና ኡም ካልድ ከዓ ዝበሃል ቅሰስ፣ ካልእ ቀሰስ ኣለዎ። እንሻ ኣላህ ግዜ ተረኺብና ንነግረኩም። እዚ ድማ ጀበል ዋዲ ኣልዓቂቅ፣ እዚ ዋዲ ሙባረክ፣ እዚኣ ባተርያ ተወዲኣ። እዚ ዋዲ ሙባረክ፣ ዋዲ ኣልዓቂቅ፣ ሰይድና መሓመድ ዓለይሂ ሰላቱ ወሰላም ዑምራ ክገብሩ ምስ ከዱ መላኢካ ወሪዱ ኢልዎም፣ ኣብዚ ቦታ እዚ በጃኻትኩም ስገዱ ክልተ ረክዓ፣ ወቁሉ ሓጀተን ፊ ዑምራ። ኣብ መዲና ሙነወራ ድማ ሰለስተ ሩባታት ነይሩ። ሓደ ዋዲ ማህዙር ዝበሃል ሩባ ማህዙዝ ኣው ማህዙር፣ ማህዙዝ ኣው ወዋዲ ሙዘይንብ፣ ዋዲ ሙዘይንብ ከዓ ዝበሃል ነይሩ፣ ወዋዲ ሙጥሓን። እዘን ሰለስተ እዚኣተን ዋዲ ኣውድያ ሩባታት ኣብ መዲና ሙነወራ ነይረን። ሓደ ዋዲ ማህዙር፣ ወሓደ ዋዲ ሙዘይነብ፣ ወሓደ ድማ ዋዲ ቡጥሓን። ሕጂ እዚታት ብዘበን ሰይድና መሓመድ ዓለይሂ ሰላም ክኣትዎ ከለዉ ከምዚ እዩ ነይሩ መዲና ኣልሙነወራ። ሰለስተ ሓራ፣ ሓራ ኣልጀኑብያ፣ ሓራ ኣልቀርብያ፣ ሓራ ትዋብር፣ ወገበል ኡሑድ፣ ወጎቦ ድማ ዓይር ዝበሃል፣ ወእዚታት ዘዛረብናኩም ብዛዕባ ጎቦ ሰልዕ ወጎቦ ኣድወይኽል። ሕጂ ህዝቢ ናይ ኣህለ ልመዲና፣ እዚ ተዘራሪብና። ኣህለ ልመዲና መን ነይሮም ኢልና ተሓቲትና፣ ብመጀመርያ ግዜ መን ይቕመጥ ነይሩ ኣብዚ ቦታ እዚ? ታሪክ ይብል፣ العمالقة ዝበሃሉ ዓረብ ነይሮም ኣብዚ ቦታ እዚ። العمالقة ዝበሃሉ ዓረብ ነይሮም። ቅድሚ الله أعلم هل 2000 ድዩ ወላ 3000 ኣየረጋገፅኩን። ላኪን ቅድሚ الأوس والخزرج፣ ቅድሚ የሁድ العمالقة ዝበሃሉ ዓረብ ፍሉጣት እዮም ነይሮም። طبعا ዓረብ عمالقة በሃሉ أساسا፣ والقحطان ከዓ በሃሉ ፍሉጣት እዮም። እዚኦም ካብ የመን أساس ዓረብ ቃሕጣን እዮም። ቃሕጣን ካብኡ ተፋርዮም ዓረብ። ሕጂ ሓደ ካብዞም ዓረብ እዚኣቶም العمالقة ዝበሃሉ ነይሮም፣ ኣብዚ ቦታ እዚ ሰፊሮም። طبعا العمالقة ዳርጋ ተወዲኦም እዮም፣ ኣይተፋረዩን፣ ወይ ድማ ካብ መዲና ወዲኦም ወፂኦም ንበሎም። መን መፂኦም ኣብዚ ቦታ እዚ? የሁድ። የሁድ ብድሕሪ ዓማሊቃ፣ ኣው ዓማሊቃ እንከለዉ የሁድ ኣብዚ ቦታ እዚ መፂኦም። እዚ ቦታ እዚ የሁድ ክመፅዎ እንከለዉ መዓልቲ ኣብ መፅሓፍ ናቶም እንታይ ኣንቢቦም? ነቢ ዝወፀሉ ግዜ ኣብ ኣእዋም ዘለዎ ዓዲ፣ نخيل ዘለዎ ዓዲ ክወፅእ እዩ ኢሎም። ሕጂ እቶም ፈላጣት ናቶም መርሚሮም መርሚሮም፣ غالبا እዚ ቦታ እዚ መዲና ሙነወራ እዩ፣ የስሪብ፣ የስሪብ ትበሃል ነራ ሽዑኡ። ፈላጣት ናቶም ኣብዚ ቦታ እዚ እዩ ኢሎም መፂኦም እምበኣር ኣብ መፅሓፍቶም ስለ ዘሎ፣ حتى ሰይድና መሓመድ عليه الصلاة والسلام መልክዖም ፍሉጥ ወቦትኦም ፍሉጥ፣ ከምቲ ረቢ سبحانه وتعالى ዝበሎ ክቡር ቁርኣኑ፣ يعرفونه كما يعرفون أبناءهم። ያኒ ኣበይናይ ቦታ ከም ዝወፅእ፣ ኣበይናይ ቦታ ከም ዝፋረ፣ እንታይ እዩ መልክዑ፣ ኩሉ እዚታት ተፃሒፉ ኣሎ ኣብ ተውራ والإنجيل። لذلك በዓል ቅድሚ 350 ዓመት ቡክተ ነሰር ምስ ቀተሎም ንየሁድ ፋሕ ምስ በሉ ኣብ ዓለም፣ ኣብ መዲና ሙነወራ ሰለስተ ቀቢላ መፂኦም ካብኣቶም። ሰለስተ ቀቢላ፣ قبيلة በኒ ቁረይዛ وقبيلة፣ ቀቢላ ማለት ብሄር ማለት እዩ፣ ትፈልጥዎ ኢኹም፣ ኣይትስሕትዎን ኢኹም። ዝኾነ እስላማይ ቀቢላ ፈልጥ እዩ። ወክስታናይ ድማ ዝሰምዓና ተልዩ ከዓኒ ቀቢላ ማለት ብሄር ማለት እዩ። ሕጂ ሰለስተ ብሄር መፂኦም የሁድ። እዚ ቦታ እዚ ቦታ ናቶም ኣይኮነን። ንክትፈልጡ ናይ ታሪክ እንደክረኩም ዘለኹ ታሪክ። እዚ ቦታ እዚ ቦትኦም ኣይኮነን። ቡክተ ነሰር መሊክ ናይ ዒራቅ ምስ ቀተሎም፣ ምስ ሓረዶም፣ ክንደይ ነጋውስ እዮም ሓሪዶሞም ንየሁድ፣ لأنهم ካብ ረሕመት ናይ رب العالمين ስለ ዝወፁ፣ إلا من رحم الله፣ ወረቢ ስለ ዝፀልኣሎም፣ ኩሉ ሻዕ ረቢ ምስ ሰለጠሎም እዩ። እዋ። ኣይትረክብን ኢኻ ግዜ ዘዕረፍሉ የሁድ ኢላ እዚ ግዜ ናህና፣ ንሕና ሕማቓት ስለ ዝኾንና እምበር የሁድ ፈሊጦም ኣይፈልጡን እዮም፣ ተኣሽሙ፣ ኣዕሪፎም ኣይፈልጡን እዮም። المهم፣ እዚ ቦታ እዚ ሕጂ እስራኤል ናህና እዩ ገለ ትብል ዘላ፣ ሰብ ትልእኽ ዘላ፣ እዚ ቦታ እዚ ናቶም ኣይኮነን። ርአ፣ በኒ ቁረይዛ ኣብ ዋዲ ማህዙር ሒዞም፣ በኑ ነዲር ኣብ ዋዲ ቡጥሓን፣ وبنو قينقاع على امتداد ዋዲ ቡጥሓን እውን ሒዞም። ሪኢኹም? شباب، يبغى لها تغيير بطارية، بعدين جيبوا لها بطارية. ሕጂ ተመልከት፣ ተመልከት፣ እዚ፣ ያኒ፣ ቦታ ናይ በኒ ቁረይዛ ኣብ ዋዲ ማህዙር ሒዞም። ያኒ ኣነ ما أدري ክትስእ ክእል ድየ ወላ ላ፣ መርኣኹኩም ነይረ ጠጠው ኢለ። እዚ ቦታ እዚ ሒዞሞ ዘለዉ በኒ ቁረይዛ ኣብ ዋዲ ማህዙር፣ لأنهم ሰብ ናይ ንግድ ስለ ዝነበሩ። ከምኡ እውን በኑ ነዲር ኣብ ቦታ ናይ በኒ ቡጥሓን፣ امتداد በኒ ቡጥሓን። ወበኑ ቀይንቃዕ ድማ ኣብ امتداد ናይ ዋዲ ቡጥሓን፣ መጀመርያ፣ ዋዲ ቡጥሓን ኣብዚ ክኸውን ከሎ ናይ በኑ ነዲር፣ እዞም በኑ ቀይንቃዕ ድማ። المهم፣ እቲ خلاصة እንታይ ክብል ደልየ፣ እዘን ሰለስተ ቀባኢል፣ በኑ ቁረይዛ፣ በኑ ነዲር፣ በኑ ቀይንቃዕ። ደቂ ቁረይዛ፣ ደቂ ነዲር፣ ደቂ ቀይንቃዕ። እዚኣቶም ሰለስተ ቀባኢል ኣብዚ ቦታ እዚ መፂኦም። ፈላጣት ስለ ዝኾኑ ኢልናኩም። ሕጂ እዚ ዘበን እዚ ዘበን ናይ ነቢ ዓረቢ ክወፅእ እዩ ካባና፣ ዘበን ናይ ነቢ ክወፅእ እዩ። ዓረብ ከም ምዃኑ፣ الله أعلم ይፈልጡ ነይሮም ወላ ኣይፈልጡን። ላኪን እቲ ነቢ ካብኣቶም እዩ ዝመስሎም ነይሩ ክወፅእ። لأن ኩሉ ንሳቶም ብብዝሒ ግዜ ኣሽሓት ኣንብያ እዩ ካብኦም ወፂኡ። ولكن ሰይድና መሓመድ عليه الصلاة والسلام ካብ ዓረብ ረቢ سبحانه وتعالى ገይርዎም። በቲ እዋን እቲ ዓረብ፣ ብዘበን በኒ እስራኤል ዓረብ፣ ከምቲ ግቡኡ ኣብ ዓብይ ሽመት፣ ኣብ ዓብይ ግርማን ሃይባን ኣይነበሩን። ያዕኒ ብሰራሓ ዓረብ ትሕተኛታት እዮም ነይሮም። ላኪን ብዘበን ሰይድና መሓመድ ዓለይሂ ሰላቱ ወሰላም ክብረትን ከረምን ቆራፃት ወክንደይ ባህርያትን መግለፅታትን ፅቡቕ ነይርዎም። ስለዚ ረቢ ስብሓን ወተዓላ እቲ ንቡዋ ካብ ኣንብያ ናይ በኒ እስራኤል፣ ካብ በኒ እስራኤል ምንጥል ኣቢሉ ንዓረብ ሂብዎም። ወሰይድና መሓመድ ዓለይሂ ሰላቱ ወሰላም ልኡኽ ረቢ ካብ ዓረብ ኮይኖም። ሕጂ ተመልከት፣ ንሕና ብዛዕባ ናይ መዲና ሙነወራ ኢና ንዛረብ ዘለና። መን ነይርዋ መዲና ሙነወራ? ኢዘን ኢልና ኣልዓማሊቃ ነይሮም ዓረብ። ወብተወሳኺ ከዓ ንመን መፂኦሞ? በኑ ቁረይዛ፣ በኑ ነዲር፣ በኑ ቀይንቃዕ። ጠይብ፣ ኣልኣውስ ወልኸዝረጅ ከ መዓስ እዮም ዳ ኣትዮም? ኣሃ፣ ኢልካ ኣልኣውስ ወልኸዝረጅ፣ የመን ሰዲ ማእሪብ ምስ ፈረሰ፣ ሰዲ ማእሪብ ትፈልጥዎ ኢኹም። ሰዲ ማእሪብ ፍሉጥ እዩ ታሪኹ፣ ሕጂ ብኡ ክንገልጽ ኣይኮናን። ላኪን ሰዲ ማእሪብ ተሰርሐ ምስ ፈረሰ፣ ኣህለ ልየመን ፋሕ ኢሎም። ወንሳቶም ከዓ ነብሶም ረጊሞሞ። ያኒ ነብሶም ረጊሞም፣ ወልዕያዙ ቢላህ ኢሎም፣ وقالوا ربنا باعد بين أسفارنا وظلموا أنفسهم فجعلناهم أحاديث ومزقناهم كل ممزق ኢልካ ክቡር ጎይታ። لذلك ክሳዕ ሎሚ ትረኽቦ ንየመን ገሊኦም ኣሜሪካ፣ ገሊኦም ኣስትራልያ፣ ገሊኦም ከላ፣ ሓታ ኢሎምኻ ድሕቲ እምኒ ሓፍ ኣቢልካ፣ እምኒ ሓፍ ኣቢልካ የመኒ ትረክብ ኢልካ። ምን ኩቱር ረበል ዓለሚን ፋሕ ኣቢሎም ኣብ ሙሉእ ዓለም። ኣብ ኤርትራ ኣለዉ፣ ኣብ ኢትዮጵያ ኣለዉ፣ ኣብ ጅቡቲ ኣለዉ፣ ኣብ ኬንያ ኣለዉ፣ ኣብ ታንዛንያ ኣለዉ፣ ኣብ ኢንዶኔስያ ኣለዉ። ተኸየል፣ ኣብ ኢንዶኔስያ ትረኽቦም። ኣልዓጣስ፣ ባገለ፣ ባገለ ኣብ ኢንዶኔስያ ተፋርዮም ተዋሊዶም ሲ ኢንዶኔስይን ኮይኖም፣ ወኡሱል ናታቶም ስብሓንላህ ካብ ኣህል የመን። ሕጂ የመን ፋሕ ምስ በሉ፣ ምን ነሲብ ኣልመዲና መን መፂኦም? ኣልኣውስ ወልኸዝረጅ። ኣልኣውስ ወልኸዝረጅ እዚኣቶም፣ መብዛሕትኡ ኣልኣውስ ብምዕራብ፣ ምብራቕ ናይ መዲና ሙነወራ፣ ሸርቅ ኣልመዲና ነይሮም። ንሳቶም ከዓ በኑ ዲናር፣ በኑ ሙዓውያ፣ በኑ መብዙል፣ በኑ ኣልዓምር፣ ኣይዋ። ወመብዛሕቶም ድማ ብዛዕባ ናይ ኸዝረጅ ከዓ ኣብ ጃንብ ተኣሽሙ ነይሮም። ዓፍወን፣ መብዛሕቶም እቶም ኣልኣውስ ብምዕራብ፣ ወልኸዝረጅ ከዓ ብምዕራብ፣ ምብራቕ እምበር እዩ። ምብራቕ ኣልኸዝረጅ ነይሮም፣ ምዕራብ ከዓ ሸርቅ ኣልመዲና ሙነወር ባዕለ ክዛረበኩም፣ ተጋጊኻ ከይትብሉኒ። ሸርቅ ኣልመዲና ኣልኸዝረጅ ነይሮም። ንሳቶም ከዓ በኑ ነጃር ንህልካ፣ በኑ ነጃር፣ በኑ ዲናር፣ በኑ መብዙል፣ በኑ ኣልዓምር፣ እዚኣቶም ሙሉእ ስድራ ቤታት ናይ ኣውስ ዝነበሩ እዚኣቶም። ኣልኸዝረጅ ብወገን ሸርቅ ኣልመዲና ነይሮም። ወኣልኣውስ ከዓ ብወገን ገርብ ኣልመዲና ኣልሙነወራ ነይሮም። በኑ ሰሊማ ኣብዚ ነይሮም። እዚ መስጂድ ኣልቅብለተይን ኣብዚ ቦታ እዚ እዩ ነይሩ። በኑ ሓራም፣ በኑ ሰሊማ፣ በኑ ጁሀይና፣ በኑ ደምራ፣ በኑ ዙረይቅ፣ በኑ ጊፋር፣ በኑ በያዳ፣ በኑ ኪንዳ፣ እዚኣቶም ኩሎም ኣልኣውስ ይበሃሉ ነይሮም። ወኣልኣውስ ወልኸዝረጅ ዓባዮም ቀይላ ትበሃል ነይራ። እዚ ከዓ እቲ ነጊርናኩም ነርና፣ ክመፁ እንከሎ በዓል ሰይድና መሓመድ ሰለላሁ ዐለይሂ ወሰለም የሁዲ ካብ ምን በኒ ነዲር ወፂኡ ምስ በሎም፣ ያ በኒ ቀይላ፣ ያ በኒ ቀይላ ኢሉ። ቀይላ ዓባዮም እያ ነይራ። ዓባዮም ንበዓል ኣውስ ወልኸዝረጅ። ዓባዮም ቀይላ ትበሃል። ሓደ፣ ያኒ እዚኣቶም ደቂ ሓንቲ ሰበይቲ እዮም ነይሮም። ላኪን ደቂ ሓወቦታት ይበሃሉ። ላኪን ዓባዮም፣ እታ ተኣስሮም ቀይላ ትበሃል። ላኪን ደቂ ሓወቦታት እዮም፣ ኣልኣውስ ወልኸዝረጅ። ሕጂ እዚኦም ኣውስ ወኸዝረጅ ንዓመታት ነዊሕ፣ 40 ዓመት፣ 50 ዓመት ውግእ ተኻይዶም። ወየሁድ እዚኣቶም ኣልመላዒን ኩሉ ሻዕ የባእስዎም ነይሮም፣ የባእስዎም ነይሮም፣ ኣልኣውስ ወልኸዝረጅ። እዞም ሰባት እዚኣቶም ኣብ መዲና ሙነወራ ተናቢሮም ንነዊሕ ዓመታት፣ ወቅድሚ ምምፅኦም ሰይድና መሓመድ ሰለላሁ ዐለይሂ ወሰለም። ሕጂ የሁድ ይብልዎም ነይሮም፣ እዚ ዘበን እዚ ዘበን ናይ ነቢ እዩ፣ እዚ ነቢ እዚ እንድሕር ወፂኡ ክንቀትለኩም ኢና፣ ቀትለ ዓድን ወኢራም ይብልዎም ነይሮም። ኣላህ፣ ክትቀትሉና ኢኹም? እወ፣ ክንቀትለኩም ኢና። ነቢ ክወፅእ እዩ፣ ካባና ክንቀትለኩም ኢና ይብልዎም ነይሮም። ፈኣልኣውስ ወልኸዝረጅ እዚ ነገር እዚ ስብሓንላህ መህድኢኦም ኮይኑ፣ መህድኢኦም ኮይኑ ናኑ ይሰምዑ ነይሮም። እዚ እዋን እዚ ነቢ ዝወፀሉ እዋን መዓልቲ ከም ምዃኑ ወክንደይ ውግእ ኣሕሊፎም ምስ ብዘበን የሁድ እንከለዉ ምስ ደንሕድሕዶም ክንደይ ውግእ ኣሕሊፎም ወፊትና የእትውሎም ነይሮም የሁድ በኑ ቁረይዛ፣ በኑ ነዲር፣ በኑ ቀንቃዕ። ጠብዓን ገሊኦም በዓል ቀንቃዕ መሰለን ምስ ኣውስ ተኮይኖም በዓል በኑ ቁረይዛ ምስ ኸዝረጅ ይኾኑ ነይሮም። ያዕኒ ተሓልፍ ነይርዎም። ዓላ ኩሊ ሓል መን ይጥቀም ነይሩ ካብዚ ውግእ እዚ? የሁድ። ኩሉ ሻዕ ንሳቶም ሸየጥቲ መሳርያ፣ ንሳቶም ሃፋትም፣ ንሳቶም ንግድ ምስ ሓዙ እዮም። ከም ዝበልኩኹም ርአ ክሳዕ ሎሚ ንሳቶም እዮም ንግድ ናይ ዓለም ሒዞሞ ዘለዉ የሁድ። ንህልኩም ድማ ኣብዚ በኑ ቀይንቃዕ፣ ኣብዚ ድማ በኑ ነዲር፣ ኣብዚ ከዓ በኑ ቁረይዛ። እቲ ሩባታት ማይ ደውፅእ ሽሻይ ርዝቂ ዘለዎ እሱ ቦታ እዮም ሒዞም ነይሮም የሁድ ኢልካ። ሕጂ ኢዘን መዲና ሙነወራ መን ነይርዎ ክንብል ከለና መጀመርያ ኣልዓማሊቃ ነይሮም፣ ብድሕሪኡ የሁድ መፂኦም በዓል በኑ ቁረይዛ፣ በኑ ነዲር፣ በኑ ቀይንቃዕ፣ ድሕሪኡ ድማ ኣልኣውስ ወልኸዝረጅ። ኣልኣውስ ወልኸዝረጅ እንድሕር ሓቲትና ክንዲ ምንታይ ይኮኑ ሱካን ኣልመዲና? ዳርጋ ይብሉ ዑለማ ካብ 15,000 ክሳዕ 20,000 ይኾኑ፣ ተቅሪበን ካብ 15,000 ክሳዕ 20,000 ተቐማጦ ይኾኑ። ብድሕሪኡ ጠብዓን በዓል ሰሓባ፣ ሙሃጅሪን ምስ ሃጀሩ፣ ሙሃጅሪን እውን ክሃጅሩ ከለዉ መዓልቲ 200 ክሳዕ 250 እዮም ነይሮም። في هذا الحدود እዮም ነይሮም ክሃጅሩ ከለዉ። በዓል ኣቡ በክርን ወዑመራ ወዑስማና ወዓሊይ ወበዓል ኣቡ ጃዕፈር እብን ኣቢ ጣልብ ወበዓል ኣቡ ኣዩብ ኣልኣንሳሪ ወበዓል እዚኣቶም ኩሎም ቢላል እብን ረባሕ ክመፁ ከለዉ ናብ መዲና ሙነወራ መዓልቲ ዳርጋ 200 ክሳዕ 250 እዮም ነይሮም። ያኒ ብርግፅ ከምፃልኩም ኣይክእልን እየ፣ ላኪን ተቅሪበን ኣብዚ ሕዱድ እዮም ነይሮም። ብዙሓት ኣይኮኑን ጌሾም ምስ ሰይድና መሓመድ ሰለላሁ ዐለይሂ ወኣሊሂ ወሰለም። هذه هي እዚ እዩ ሕጂ ነገርናኩም ናይ ጅغራፊየን ናይ መዲና ሙነወራ ከመይ ትናበር ነይራ፣ ወነገርናኩም ድማኒ ወነገርናኩም ከዓኒ ብዛዕባ ናይ ኣህለ ልመዲና መንን መንን ነይሮም። ኣህለ ልመዲና መንን መንን ነይሮም። ሕጂ እዚ ዘረባ እዚ ምእንቲ ኣነ ክዓፅዎ፣ ክመፁ ከለዉ ሰይድና መሓመድ ሰለላሁ ዐለይሂ ወሰለም ብወገን ቁባእ መፂኦም ኣብዚ ቦታ እዚ መስጊድ ቁባእ ኣስሪሖም። መስጊድ ቁባእ ኣስሪሖም 24 መዓልቲ ተቅሪበን፣ ባዕድ ሪዋያት 24 መዓልቲ ብሉ፣ ባዕድ ሪዋያት ከዓኒ ወርሒ መዓልቲ ብሉ፣ ኣስሪሖም ሰይድና መሓመድ ቦታ እዚ መስጊድ ኣስሪሖም። لمسجد أسس على التقوى من أول يوم أحق أن تقوم. طبعا بداية الآية لا تقم فيه أبدا، ነቲ መስጂድ ድራር ድሕሪኡ ረቢ العالمين لمسجد أسس على التقوى من أول يوم أحق أن تقوم فيه، فيه أناس يحبون أن يتطهروا والله يحب المحسنين، والله يحب المتطهرين، عفوا المطهرين. ብድሕሪኦም ሰይድና መሓመድ ቁሩብ ፍንትት ኢሎም ከይዶም ናብ መስጊድ ዝበሃል ኣልጁምዓ፣ ኣብኡ ከዓኒ ጁምዓ ሰጊዶም። ሕጂ እዚኣቶም ካብ ኣውስ ክኾኑ ከለዉ፣ ንኸዝረጅ ድማ ረቢ ስብሓነ ወተዓላ ሰይድና መሓመድ ዓለይሂ ሰላቱ ወሰላም ኣርድይዎም ማለት እዮም። ብድሕሪኡ እዚ ንቋጥ ትሪእዎ ዘለኹም እንተሃ ኣልበጣርያ፣ እዚ ክሳዕ መስጊድ ኣነበዊ። ሕጂ ሰይድና መሓመድ ዓለይሂ ሰላቱ ወሰላም መፂኦም ወሰሓባ ተቐቢሎሞም። ወጠብዓን ኣልኣውስ ወልኸዝረጅ ኩሎም ኣብ እስልምና ኣትዮም፣ ኣማ የሁድ ግሒዶም። ረቕሚ ኣብ መፅሓፎም ከሎ ኣንቢቦም ከለዉ፣ ሪኦሞ ከለዉ ክሒዶም የሁድ። በጭርሽ ኣይንኣምንን ኢልና ኣብዮም። እዚ ሰብኣይ እዚ ሲ ኣብ መፅሓፍኩም የለን ድዩ? ኣሎ። እሞ ንምንታይ ዘይትኣምኑ? ካባና ስለ ዘይኮነ ብኡ ኣይንኣምን ኢና ኢሎም። ነስኣል ኣላህ ኣልዓፍያ ወሰላማ። ኩፍሪ ይሕሸና ኢሎም። ኩፍሪ ይሕሸና ኢሎም። ወሊዛሊክ ንሰይድና መሓመድ ዓለይሂ ሰላቱ ወሰላም ተዋጊኦሞም። ክነግረኩም ኢና ከመይ ገይሩ ሰይድና መሓመድ ንበኑ ቁረይዛ ከም ዘጥፍኦም፣ ወከመይ ገይሩ ንበኑ ነዲር ከም በባረሮም፣ ወከመይ ገይሩ ንበኒ ቀይኑቃዕ ከም ዘልገሶም ካብ መዲና ክንዛረብ ኢና እንሻ ኣላሁ ተዓላ። ንመን ዘሎ ሰሙን ደሓን ረቢ ይሕድረና። ከም ከመይ ገይሮም ሰይድና መሓመድ መስጊዶም ኣስሪሖም፣ ክንዲ ምንታይ ነይሩ መሳሓ ናቱ፣ ሰሜን፣ ደቡብ፣ ምዕራብ፣ ምብራቕ፣ ወከስርሑ እንከለዉ ከመይ ገይሮም ኣስሪሖሞ፣ እቲ መሬት ናይ መን እዩ ነይሩ፣ ወመን ከ ነይረን ምስኦም ኣንስቶም ንሰይድና መሓመድ ሰለላሁ ዐለይሂ ወሰለም፣ ኩሉ እዚታት ክንዘራረበሉ ኢና እንሻኣላህ። ደሓን የጽንሓና ስጋዕ ሽዑ መዓልቲ ምስ ሰይድና መሓመድ ዐለይሂ ሰላም ረቢ የራኽበና። ታሪኽ እየ ዝነግረኩም ዘለኹ ክትፈልጡ፣ ጽባሕ ንግሆ ምእንትን ከይትብሉ፣ እዚ ቦታ እዚ ናይ የሁድ እዩ። ናይ የሁድ ኣይኮነን፣ እዚ ቦታ እዚ ናይ እስላም እዩ። ወላሁ ተዓላ ኣዕለም ወኣሕከም። ወሰለላሁ ወሰለም ወባረክ ዐላ ነቢይና መሓመድ።